ክሰምዕ ካባኻ ኢልካኒ ብቓልካ፣ ኢልካኒ ብቓልካ። መጺአ ኣለኹ ጎይታ ክመሃር ካባኻ። ኩልና እስኪ ኣእዳውና ኣልዒልና ተሲና ካብኡ ክንመሃር እንዳተጸበና፣ ሃሌሉያ፣ ካብኡ ክንሰምዕ እናተጸበና። ኢልካኒ ብቓልካ፣ ኢልካኒ ብቓልካ። መጺአ ኣለኹ ጎይታ ክሰምዕ ካባኻ። ኢልካኒ ብቓልካ፣ ሃሌሉያ፣ ኢልካኒ ብቓልካ። መጺአ ኣለኹ ጎይታ ክርኢ ክብርኻ። ኢልካኒ ብቓልካ፣ ሃሌሉያ፣ ኢልካኒ ብቓልካ። መጺአ ኣለኹ ጎይታ ክመሃር ካባኻ። ሃሌሉያ። ናይ እግዚኣብሔር መንፈስ፣ ሃሌሉያ፣ ዘስተምህሮም ጽቡቕ መንፈስ ሃብካዮም። ማና ካብ ኣፎም ኣየጉደልካን። ዘስተምህር መንፈስ፣ ሃሌሉያ። ኣዒንተይ ብጽባቐኻ ክርእያኻ፣ ሰፊሕን ርሑቕን ኣነ ክበጽሖ ዝመደብካዮ ክምልከታ፣ ኣዒንተይ ብጽባቐኻ ክርእያኻ፣ ሰፊሕን ርሑቕን ኣነ ክበጽሖ ዝመደብካዮ ክምልከታ። ጸውዓኒ እሞ ክምልሰልካ፣ ዘይትፈልጦ ስውር ነገር ክነግረካ። ጸውዓኒ እሞ ክምልሰልካ፣ ዘይትፈልጦ ስውር ነገር ክነግረካ። ኢልካኒ ብቓልካ፣ ኢልካኒ ብቓልካ። መጺአ ኣለኹ ጎይታ ክሰምዕ ካባኻ። ኢልካኒ ብቓልካ፣ ኢልካኒ ብቓልካ። መጺአ ኣለኹ ጎይታ ክርኢ ክብርኻ። ኢልካኒ ብቓልካ፣ ኢልካኒ ብቓልካ። መጺአ ኣለኹ ጎይታ ክሰምዕ ካባኻ። ሃሌሉያ። ሓደ ቃል ከንብብ እየ። ሃሌሉያ። እስከ ሃሌሉያ። እንዳተጻወተ ህድእ ኢሉ እዚ ቃል እዚ ክንሰምዖ ኢና። ሃሌሉያ። ሄላላናናናናናንያ ራካናሞስያ። ህዝቅኤል 47 ካብ 1 ክሳዕ 12 ዘሎ። ንሱ ድማ ናብ ደገ እታ ቤት መለሰኒ። ገጽ እታ ቤት ናብ ምብራቕ ኣቢሉ እዩ ዝርኢ። እሞ እንሆ ማያት ካብ ትሕቲ መድረኽ እታ ቤት ናብ ምብራቕ ኣቢሉ ወጸ። እቲ ማያት ከኣ ካብ ታሕቲ ካብ የማናይ ወገን እታ ቤት እታ መሰውኢ ብደቡብ ይወርድ ነበረ። ድሕርዚ ብመገዲ እታ ሰሜናዊት ደገ ኣውጽኣኒ። ብመገዲ ናብ ምብራቕ እትርኢ ደገ፣ ናብታ ኣብ ወጻኢ ደላ ደገ ብወጻኢ ኣዞረኒ። እንሆ ማያት ከኣ ካብቲ የማናይ ወገን ይፍልፍል ነበረ። እቲ ሰብኣይ ናብ ምብራቕ ኣቢሉ ክወጽእ ከሎ፣ ዝእምተሉ ገመድ ኣብ ኢዱ ነበሮ። ብኡ ኸኣ 1000 እመት ኣመተ። በቲ ማያት ኣሳገረኒ፣ ክሳዕ ክሳድ እግረይ በጽሐ። ከም ብሓድሽ ድማ እመት ኣመተ፣ በቲ ማያት ከኣ ኣሳገረኒ። እቲ ማያት ድማ ክሳዕ ኣብራኸይ በጽሐ። ከም ብሓድሽ ከኣ እመት ኣመተ፣ በቲ ማያት ከኣ ኣሳገረኒ። እቲ ማያት ከኣ ክሳዕ ሕቖይ በጽሐ። ድሕርዚ 1000 እመት ኣመተ፣ እቲ ማያት ብዘይ ሓመሳ ዘይስገር ዓሚቕ ኮይኑ እዩ እሞ፣ ኣነ ክሰግሮ ዘይከኣለኒ ውሒዝ ኮነ። ሃሌሉያ፣ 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 ሬማማማ፣ ሃሌሉያ፣ ሃሌሉያ። ወሓይዝ፣ ሃሌሉያ፣ ዘላተረይን፣ ሃሌሉያ፣ ዳሕራይ ዝናብ፣ ሃሌሉያ። ሄይ፣ ሃሌሉያ፣ ሃሌሉያ። ዳሕራይ ዝናብ፣ ሃሌሉያ። ዘዕጥቕ ዝናብ፣ ሃሌሉያ። ብሓመሳ ዘይስገር ዝናብ፣ ሃሌሉያ። ብኣእምሮኻ ክትከይድ እኳ እንተበልካሲ፣ ፈጺሙ ኣብቲ ማይ ካብ ምጥሓል ዝተላዕለ መንነት ናይ ሰብ ዘጥፍእ ዝናብ፣ ሃሌሉያ። ሄለለለ ሸየየየ። ሃሌሉያ፣ ራማሻጋ ቡቡ። ነላተረይን እግዚኣብሔር ኣብዚ ዘመን እዚ፣ ሃሌሉያ፣ መንነትና ተሸፊኑ እግዚኣብሔር ብመንፈስካ እንጓዓዘሉ፣ ኣካይዳና ጸጥ ኢሉ ናብቲ ውሒዝ ዝወሓዞ እንራመደሉ እግዚኣብሔር ምርሒትካ ሎማዓንቲ ስለ ትህበና ተመስገን። ኣቦ ንጽሊ ኣሎና። ሃሌሉያ። ጸውዓኒ እሞ ክምልሰልካ፣ ዘይትፈልጦ ዓብይን ስውርን ነገር ዝበልካ፣ ዓብይን ስውርን ነገር ንህዝብኻ እናገላህካ ብመንፈስካ ክትመርሓና፣ ኦ እግዚኣብሔር። ሃሌሉያ፣ ሃሌሉያ። ሄይ፣ ሃይ፣ ሃሌሉያ። ኢልካኒ ብቓልካ፣ ኢልካኒ ብቓልካ፣ መጺአ ኣለኹ ጎይታ ክመሃር ካባኻ። ኢልካኒ ብቓልካ፣ ኢልካኒ ብቓልካ፣ መጺአ ኣለኹ ጎይታ ክሰምዕ ካባኻ። ኢልካኒ ብቓልካ። ልቢ ነፍሲ ወከፍ ካባኻ ጥራይ ይስማዕ እግዚኣብሔር። ንነፍሲ ወከፍ ዘድሊ ቃል ካባኻ ካብ በይንኻ ይስማዕ ጎይታ። ስጋን ደምን ጸጥ ይበል ኣምላኽ። ሃሌሉያ። እቲ መንፈስ ናብ ዕረፍቲ ኣብጽሖም ከም ዝተባህለ፣ ናብ ዕረፍቲ ዘብጽሕ መንፈስካ ኣምላኽ ንደልዮ ኣለና። ኢልካኒ ብቓልካ፣ ኢልካኒ ብቓልካ፣ መጺአ ኣለኹ ጎይታ ክሰምዕ ካባኻ። ኢልካኒ ብቓልካ፣ ኢልካኒ ብቓልካ፣ መጺአ ኣለኹ ጎይታ ክርኢ ክብርኻ። ሃሌሉያ። ሽምካ ይባረኽ እግዚኣብሔር። ኮፍ ንበል። ሃሌሉያ። ናይ እግዚኣብሔር መንፈስ ኣብ ማእከልና ኣሎ። ኣሜን። ዘስተምህር ንሱ እዩ። ኣሜን። ጽቡቕ ማና እንዳሰደደ ዝምግብ፣ ሕቖ ለው ለው ክብል ከሎ ዘዕጥቕ እንዳሰደደ ገጥ ዘብል። ኣሜን። ብርኪ ነይ ነይ ክብል እንከሎ ጭዋዳታት፣ ሃሌሉያ፣ ማስልስ ኣትዩ ዝጽግን ናይ እግዚኣብሔር መንፈስ እንዳሰደደ ደው ዘብል ንሱ እዩ። ኣሜን። ፕሬዝ ጋድ። ሃሌሉያ። ኣብ መንፈሰይ ዝርድኣኒ ደሎ ለንቅነ እግዚኣብሔር ናብ ሓድሽ ምዕራፍ ከእትወና ይደሊ ኣሎ። ኣሜን። እግዚኣብሔር ናብ ሓድሽ ምዕራፍ ከእትወና ይደሊ ኣሎ። ካብ መጀመርያ እዚ ዓመት ዝሃበና ተስፋ እዩ፣ ትዝክሩ ትኾንኩም። ግናኸ በቲ ፍረቲ ንኸይንበልዕ ከኣ ብዙሕ ዝቃወም ነገር ከም ዘሎ ኣዝዩ እግዚኣብሔር መመሊሱ ይዛረበና ኣሎ። ሎማዓንቲ ከመይ ጌርና ናብቲ ሓድሽ ምዕራፍ ንኽንኣቱ ኣብ መንፈስ እግዚኣብሔር ወይ ድማ ብመንፈስ እግዚኣብሔር ክንምራሕ ከም ዘለና ዝዓለመ እዩ እቲ እግዚኣብሔር መንፈስ ኣብ ልበይ ዘንበሮ ማለት እዩ። ኣብ ትንቢት ኢሳያስ 63 ካብ 7 ክሳብ 14 እንተ ደኣ ርኢናዮ፣ እቲ ቃል ብዛዕባ ናይ ደቂ እስራኤል ከመይ ገይሩ፣ እግዚኣብሔር ይመስገን፣ እቲ መንፈስ ሓደ እንዲ ኦልሬዲ ፍቲ ናይ ንግሆ ትምህርቲ ብዙሕ ነገር ተስሓወይ የልዕሎም ይዛረብ ነይሩ። ብዙሕ መንገዲ ጸሪግለይ ኣሎ። እግዚኣብሔር ይባረኽ። ንደቂ እስራኤል ካብቲ ዝነበርዎ ናይ ባርነት ግዜ እንዳውፅአ ናብታ ናይ በረኸት ወይ ድማ ናይ መዓር እተውሕዝ ናብ ዕረፍቶም ዝሓሰባ ቦታ ወይ ድማ ሃገር ንኸውርሶም ዝመርሖም ዝነበረ መንፈስ እዩ። እግዚኣብሔር ይመስገን። ካብኡ ኢና ክንመሃር። እቲ ቃል ከምዚ ይብል፣ እግዚኣብሔር ይባረኽ። ካብ 7 ኣትሒዘ ከንብቦ እየ። ኢሳያስ 63 ካብ ቁፅሪ 7 ክሳብ 14። ሃሌሉያ። ኣነ ከምቲ እግዚኣብሔር ዝገበረና ኩሉ ሰናይ ግብርን ከምቲ ንቤት እስራኤል ዝገበረላ ዓብዪ ግብርን ከም መጠን ምሕረቱን ዕቤት ለውሃቱን እናዘከርኩ ሰናይ ግብሪ እግዚኣብሔርን ውዳሴኡን ክነግር እየ። ብሓቂ ህዝበይ ዘይጠልሙ ደቂ እዮም በለ እሞ መድሓኒኦም ኮነ። ኣብ ኩሉ ጸበቦኦም ጸበቦ። ሃሌሉያ። መልኣኽ ገጹ ድማ ኣድሓኖም። ብፍቕሩን ብለውሃቱን ተበጀዎም። ብዝሓለፈ ዘመናት ኩሉ ግዜ ሓንገሮም ሓዘሎም። እግዚኣብሔር ከምኡ እዩ። ሃሌሉያ። እግዚኣብሔር ይመስገን። እንዳሓዘለ፣ እንዳሓንገረ፣ ሃሌሉያ። ኣብቲ ረሽ ክስጉም ኣይክእልን እየ እትብለሉ ግዜ ምሕንጋርን ምሕዛልን እንዳወሰኸ እዩ ዝብፅሐና። ኣሜን። እግዚኣብሔር ይመስገን። ንምካሐሉ ነገር የብልና። ጻድቕ ሸውዓተ ሻዕ ይወድቕ፣ እግዚኣብሔር ግና እንታይ ይገብሮ? የተንስኦ። ትምክሕትና እግዚኣብሔር እዩ። ሃሌሉያ። ስለዚ ንደቂ እስራኤል ከምኡ ገይሩ መሪሕዎም፣ ንዓና ከዓ ከምኡ ገይሩ እዩ ዝመርሕ። እግዚኣብሔር ይመስገን። ብዝሓለፈ ዘመን ኩሉ ግዜ ሓንገሮም ሓዘሎም፣ ንሳቶም ግና ዓለው። እግዚኣብሔር ከምዚ ኩሉ እንዳገበረ ካብ ሰብ ዕልወት ኣይተርፍን። እዚ እንዳፈለጠ እዩ ከዓ እግዚኣብሔር ዝፅዋዓና። ክገርመኩም፣ ትምክሕትና፣ ሓይልና፣ ብቕዓትና ርእዩ ኣይኮነን ፀዊዕና። ግንሲ ፀዋር ምዃኑ ብርእሱ ይተኣማመን እግዚኣብሔር። ብርእሰይ መሓልኩ ኢሉ በቃ ክፅዋዓኒ ከሎ ኤልሳ ጓለይ ከተስምረኒ እያ ኢሉ ኣይኮነን። ብርእሱ ይምሕል። ኣነ ድኻም ኣጥቂዕኒ ኮፍ ክብል ከለኹስ ከልዕለኒ ተፃዋርነት ከም ዘለዎ፣ ኣነ ሓይሊ ስኢነ ረሸሽ ክብል ከለኹስ፣ ኣነ እምነት ተሳኢኒ ርድኣኒ ክብል ከለኹስ ኢንተርቪን ከም ዝገብር ብርእሱ ተኣማሚኑ ይፅዋዓኒ። This is my confidence ኣሕዋተይ። This is my confidence. ሃሌሉያ። እግዚኣብሔር የዘምር እሞ የጨድር ይብል። እግዚኣብሔር ይመስገን። ከም ኣንበሳ ተባዕ ዝገብረካ ናይ እግዚኣብሔር መንነት ጥራይ፣ መንነትና ኣይኮነን። እግዚኣብሔር ይባረኽ። ስለዚ ከዓ ኢና ብኡ እግዚኣብሔር ይመስገን ዋጋ እንዳኸፈልካ ከተገልግል ዝድርኸካ። ጎይታ ይባረኽ። ስለዚ ካብ ሰብ ምዕላው ኣሎ ኩሉ ሻዕ። ንቅዱስ መንፈሱ ከዓ ኣጉሃዩ። ስለዚ ጸላኢኦም ኮነ፣ ባዕሉ እውን ተዋግኦም። እዚኣ ጽቡቕ ገይሩ ብርሂዋ እዩ። ንግሆ ዝነበርኩ ደቂ እስራኤል 430 ኣብኡ ኸርተት ክብሉ ከለዉ ከምቲ ሆሬብ ዋላ እውን ንደቆም እንዳሰውኡ መዓት ሆሞሴክሹዋሊቲስ ኣንጻር ናይ እግዚኣብሔር ዝጸልኦ ቅድስና እናገበሩ ንኣምላኽ ክተሃላልኽዎ ከለዉ ንርኢ ኢና። ተሃላሊኾም ኸዓ እግዚኣብሔር ግን ኣይጭክንን እዩ፣ መወዳእቱ እውን ኣይድርብን እዩ። እግዚኣብሔር ይባረኽ። ሽዑ ንሱ ንዘመን ቀደምን ንሙሴን ንህዝቡን ዘከረ። እቲ ምስኦም ምስቶም ጓሶት መጓሲኡ ካብ ባሕሪ ዘውፅኦም ኣበይ ኣሎ? እቲ ንቅዱስ መንፈሱ ኣብ ውሽጦም ዘሕደረ ኣበይ ኣሎ? እቲ ንኽቡር ቅልጽሙ ኣብ የማን ሙሴ ዘሕለፈ፣ እቲ ንርእሱ ዘለዓለማዊ ስም ምእንቲ ክገብር ኣብ ቅድሚኡ ማያት ዝኸፈለ። ሃሌሉያ። ብዙሕ ግዜ የትኩረላ እዛ ንርእሱ ዘለዓለማዊ ስም ምእንቲ ክገብር። እግዚኣብሔር ናይ ርእሱ ሬፒቴሽን የገድሶ እዩ። እግዚኣብሔር ኣብ ኣህዛብ ስሙ ክጽዋዕ እንከሎ የገድሶ እዩ። ኣነ ስለ ርእሰይ ክብል ገበንካ ዝሓድግ። ናይ እግዚኣብሔር ናይ ሰብ ኮንዲሽን ገይርዎ ኣይፈልጥን። እግዚኣብሔር ክገብር ከሎ ስለ ርእሱ እዩ ዝገብር። ስለዚ ኣብዚ እውን ንህዝቡ ክመርሖ ኣሎ፣ ተሓጒሱሎም ኣይኮነን። ኖ፣ ዓለም እዮም። ግናኸ ስለ ርእሱ ዝነብር እግዚኣብሔር እዩ። ብስሙ ዝተጸውዐ ስሙ ዘገድሶ እግዚኣብሔር እዩ። እቲ ንኽቡር ቅልጽሙ ኣብ የማን ሙሴ ዘሕለፈ፣ እቲ ንርእሱ ዘለዓለማዊ ስም ምእንቲ ክገብር ኣብ ቅድሚኦም ማያት ዝኸፈለ፣ ንርእሱ ዘለዓለማዊ ስም ክገብር፣ ሃሌሉያ። እቲ ማይ ከፊሉ ዘሳገረ ኣምላኽ ንኽበሃል፣ ሃሌሉያ። እግዚኣብሔር ይመስገን። እቲ ከም ፈረስ ኣብ በረኻ ከይተዓንቀፈ ኣብ መዓሙቕ ዝመርሖም ኣበይ ኣሎ? ከምቲ ናብ ለሰ ከም ዝወርዳ፣ ሃሌሉያ። ከብቲ ናብ ለሰ ከም ዝወርዳ፣ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። ከብቲ ናብ ለሰ ከም ዝወርዳ፣ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። ሎማዓንቲ ነዚ ማሕበር እግዚኣብሔር ናብ ዕረፍቲ ከብጽሖ ደልዩ ኣሎ። ሎማዓንቲ ናብ ሓድሽ ምዕራፍ ከእትዎ ደልዩ ኣሎ። ለሰ፣ ሃሌሉያ፣ ከብቲ ዝዓርፋሉ እዩ። ካብ ፀሓይ ከይደን ለሰ ክበሃል ከሎ ኣብቲ ናይ እንግሊሽ ቫሊ ዝብሎ ኣብ መንጎ ሂልስ ወይ ድማ ኣብ መንጎ ክልተ ማውንቴንስ ጽላል በቲ ናይ ማውንቴንስ ዝጸለለ እሞ እንዳ ግሪን እዩ ብዙሕ ግዜ ማይ ከዓ ዝሓልፎ እዩ። ሕጂ ከብቲ ብዙሕ ግዜ ክዓርፋ ክደለያ ከለዋ ናበየን ዝኸዳ? ናብ ለሰ እየን ዝኸዳ። እንታይ ይኾና መስለኩም? ሳዕሪ እዩ፣ ኣብኡ ክዕርፋ ይኽእላ እየን። At the same time ናይቲ ጎቦ ዘሎ ጽላሎት ጽላል እየን ዝረኽባ። ዋዒ ኣይረኽበንን እዩ። ምስኡ ከዓ ክጸምኣን ከለዋ ካብቲ ዝውሕዝ በቲ ለሰ ዝውሕዝ ማይ ካብኡ እንዳሰተያ እየን ዝነብራ። ስለዚ ለሰ፣ ሃሌሉያ፣ ናይ ዕረፍቲ ቦታ እዩ ንዐን። ከብቲ ናብ ለሰ ክዓርፋ ከም ዝወርዳ፣ ከምኡ መንፈሱ እግዚኣብሔር ንህዝቡ ናብ ዕረፍቱ ዘብጽሕ ኣምላኽ እዩ። እግዚኣብሔር ይመስገን። ሎማዓንቲ እግዚኣብሔር ክትመርሓኒ ደልየ ኣለኹ እስኪ በሎ። ናብቲ ሓድሽ ምዕራፍ ኣነ ክበጽሖ ዝደለኻዮ ናብኡ ከተብጽሓኒ እደሊ ኣለኹ እስኪ በልዎ። እግዚኣብሔር እምበኣር እዚ እዩ መልእኽተይ ሎማዓንቲ። እግዚኣብሔር ናብ ዕረፍቲ ከብጽሓና ክመርሓና ይደሊ ኣሎ። ክሳዕ ክንደይ ቅሩባት ኢና ክንምራሕ? ክሳዕ ክንደይ ናትና ኣካይዳ ክንገድፍ ቅሩባት ኢና? ውሳኔ ናባና ግደፍ። መንፈስ እግዚኣብሔር ግን ተዳልዩ ኣሎ ክመርሓና። እግዚኣብሔር ይመስገን። ደድሕሪ እቲ ማይ ዝጎይ ከርክብ እዩ፣ ድሕሪት ኣይክተርፍን እዩ። ናተይ ኣካይዳ እዩ ዘዋጽኣኒ ዝብል ግን ክተርፍ እዩ። ሎማዓንቲ ወሳኒ ዝኾነ ውሳኔ ካባና ክድለ እዩ። ሃሌሉያ። ሪያባጋሻታ። እቲ ቃል ብመሰረቱ እንድሕር ርኢኹሞ ታሪኽ ናይ ደቂ እስራኤል ኣብ ዘጸኣት ዘሎ ዝነግር እዩ። ኣብ ዘጸኣት ከመይ ገይሩ እግዚኣብሔር ንህዝቡ ከም ዘውፅኦም እንተርኢና ኣብ ምዕራፍ 13 ኣትሒዙ ብምሉእ 14 እግዚኣብሔር ክመርሖም ከሎ ብዓንዲ ደመናን ብዓንዲ ሓውን እንዳብርሀ እዩ ዝኸይድ። ቅድሚኡ ዘሎ ከዓ ከመይ ገይሩ ብዙሕ ተኣምራታት እንዳገበረ ካብ ኢድ ፈርዖን ከም ዘለቐቖም እዩ ዝምህረና። ኣነ፣ እቲ ታሪኽ ኣንብብዎ ኣብ ገዛ፣ ኣነ ግን ኣብ ምዕራፍ 13ን 14ን ከብኩረ፣ ኣይም ከተኩረ። ምዕራፍ 13 ቁፅሪ 17፣ ኮነ ድማ ፈርዖን ነቶም ህዝቢ ምስ ሓደጎም ኣምላኽ እቶም ህዝቢ ውግእ ምስ ዝሪኡ ተጣዒሶም ናብ ግብፂ ከይምለሱ ኢሉ ነበረ እሞ፣ ናብ ግብፂ እንታይ ከይኮኑ? ከይምለሱ። እዚኣ ሓዙለይ። እታ መገዲ ምድሪ ፍልስጤማውያን ንሳ ቀረባ ክነሳ ኣምላኽ ብኣኣ ኣይመርሖምን። ረኢኹም፣ እዛ መገዲ ፍልስጤማውያን ወይ እታ ከነኣን ዝኣትውላ ከምቲ ዝወሰድዎ ዓመታት ትወስድ ኣይኮነትን ነይራ። እንዲያም በቲ እግዚኣብሔር መጀመርያ ዝበሎም እውን ልዕሊ እሶም ዳርጋ 38 ዓመት እንዲዮም ገይሮም ምስቲ እግዚኣብሔር ምትህልላኽ። ብዘይ ብኡ እውን ከዓኒ ብጣዕሚ ካብታ መጀመርያ እግዚኣብሔር ዝመረጻ ንውሕ ዝበለት እያ። ዝሓጸረት መንገዲ ኸኣ ነይራ እያ። ኣብዛ ቃል እዚኣ ከማይ እያ ትብል ዘላ። እንታይ እዩ ዝብል ዘሎ? ንሳ ቀረባ ክነሳስ ኣምላኽ ብኣ ኣይመርሖምን። ኣምላኽ ግና ነዚ ህዝቢ ብመገዲ በረኻ ኣቢሉ ንባሕሪ ኤርትራ ኣዞሮ። ንምንታይ ብነዊሕ መገዲ መሪጹ? ንደቂ እስራኤል ኣይኣመኖምን። እንድሕር ደኣ ሓጻር መገዲ ርእዮሞ፣ ንጽባሒቱ እንታይ ዝቕዝቕ ክብሉ እዮም ናብቲ ማእሰርቲ። ሰብ እንታይ ይፈልጦ፣ እንታይ ይደሊ ኣይፈልጥን። ሎሚ ምናልባት በረኸት ናይ እግዚኣብሔር ተነዊሕና፣ እግዚኣብሔር ናይ ግድን እዩ ኸርተት ከብለና፣ መገዱ ኸንውሖ። ምኽንያቱ ይደልየካ እዩ፣ የፍቅረካ እዩ። ልዕሊ ኩሉ እንታይ ይደሊ? ህይወትካ እዩ ዝደሊ። ቀልጢፉ ናብ በረኸት ኣእቲካ፣ በረኸት መጻወቲኻ ክኸውን ኣይደልን እዩ። ስለዚ ዝነውሓና ነገር እንተሃልዩ ፕሮባብሊ ርእስና ንፈትሽ። ኣነ ቆሪጸ ድየ? ንእግዚኣብሔር ብፍጹም ምስዓብ ድየ ዝስዕቦ ዘለኹ? እግዚኣብሔርሲ ብሓጻር መገዲ መእተዎም ነይሩ፣ ግን ንእግዚኣብሔር ከይምለሱ ፈሪሁ ነበረ። እግዚኣብሔር የገድሶም እዩ። እግዚኣብሔር ናተይ ናትኩም ህይወት የገድሶ እዩ። ብዙሕ ግዜ ከነገልግል፣ ብዙሕ ግዜ ክንወጽእ፣ ቅብኣት ከምዚ ዓይነት ከምዚ ንብል ኢና። እግዚኣብሔር ይመስገን። ግናኸ እግዚኣብሔር ኣብ ዘይተሓደሰ ነገር ክገብር ኣይክእልን እዩ። ምኽንያቱ እንታይ ይብለና? ሃሌሉያ። ኣብ ማርቆስ 9 ድዩ ዘሎ? እቲ ወይኒ ኣብ ዝኣረገ ኣሕርብቲ ኣይቅመጥን እዩ። ኣብ ዝኣረገ ኣሕርብቲ እንተ ደኣ ኮይኑ፣ ንሱ እንታይ ዝኸውን ዘሎ? እቲ ኣሕርብቲ ይቕደድ፣ ይባላሾ፣ እቲ ወይኒ ኸኣ እንታይ ይኸውን? ይፈስስ። ስለዚ እግዚኣብሔር has to make sure that you can handle the thing። ናብቲ ከብጽሓካ ደልዩ ኣሎ። ምናልባት ቦታ እውን ትብሉ ትኾኑ። I don't know what I am talking about። ዋላ እውን ፕሮሰስ ዝነውሓና። ፕሮባብሊ ናብኡ ምስ ከድና ቀልጢፍና ህይወትና ሉዝ ክንገብር ንኽእል ንኸውን። That's why እግዚኣብሔር has to make sure ተሰሪትካ ዲኻ። ምድንጓይ ሓደ ሓደ ግዜ ናይ እግዚኣብሔር ኢድ እዩ። ባዕልና ግን ካብ ደይ መዛዝና መሊስና ነናውሖ ኢና፣ ምሽ? ደቂ እስራኤል ናብ 38 ዓመት መጢጦሞ እዮም። ሎሚ ግን እግዚኣብሔር ይመስገን፣ ሃሌሉያ። እስኪ ንፍጽም። ልበይስ ፈጺሙ ድዩ? ፈጺሙ ድዩ? ፈጺሙ ድዩ? እግዚኣብሔር ኦነስትሊ ካብቲ ኣነ ክበጽሖ ዝደልዮ ነገር ካብኡ ንላዕሊ ክበጽሕ ይደልየኒ እዩ። እቲ ናይ ባሪኡ ሰናይ ዝፈቱ ኣምላኽ ዓብዩ በሉ ተጻሒፉ ኣሎ። ናተይ ሰናይ ነገር እዩ ዘድልዮ፣ ግና መወዳእታይ ከኣ የገድሶ እዩ። He doesn't want to spoil me። ሃሌሉያ። ስፖይልድ ቻይልድ ርኢኹም ኣለኹም? ዘዝረኸብ፣ ዘዝለመንዎ ኢሚድየትሊ ዝመጸሎም። You cannot handle them። እግዚኣብሔር ስፖይልድ ቻይልድ ክገብር ኣይደልን እዩ። ሃሌሉያ። ስለዚ ሎማዓንቲ ከይምለሱ ኢሉ ነበረ እሞ እንታይ ገበሮም? በታ ዓባይ መገዲ። መገድና ክነሕጽር ንኽእል ኢና ማለት እዩ፣ እንድሕር ልብና ብፍጹም ምስ እግዚኣብሔር ተጣቢቑ። እስኪ ንወስን ንሓልን። ምስ ልበይ፣ ልበይ ብፍጹም ምሳኻ ይጣበቕ ኣሎ። ካብታ ፍቕሪ ክርስቶስ ዝፈልየና ሓደ እኳ የለን። ኣሜን። መከራ ዶ? ሃሌሉያ። ጭንቀት ዶ? ጥሜት ዶ? መልኣኽቲ ዶ? ካልእ ዶ? ብዙሕ ግዜ ኸኣ በረኸት መፈንጠራ ይኾኖ እንድዩ ንሰብ፣ ጽጋብ ዶ በረኸት ዶ ኸኣ ወስኹሉ። ምኽንያቱ እግዚኣብሔር ብዝኾነ ይኹን ነገር ካብኹም ፍለ እዩ ዘይደልየና። እግዚኣብሔር ይመስገን። ንቐጽል። ንሱ ቀረባ ክነሳ ኣምላኽ ብኣኣ መርሖም። ኣምላኽ ግና ነቲ ህዝቢ ብመገዲ በረኻ ኣቢሉ ንባሕሪ ኤርትራ ኣዞሮ። ስለዚ ሎማዓንቲ ልብና፣ ጉዳይ ምስ ልብና ነቃንዕ ምስ ኣምላኽና እሞ በረኸትና እግዚኣብሔር ይመስገን ኣብ ቀረባ ግዜ ክኸውን እዩ። እቲ ምዕራፍ ሓድሽ እግዚኣብሔር ደልይዎ ዘሎ ነዛ ማሕበር ኣብ ቀረባ ግዜ ክኸውን እዩ። ኣብቲ ምንዋሕ ንሕና እውን ግደ ኣለና ማለት እዩ፣ ብዘይ ምእዛዝና ወይ ድማ ልብና ሙሉእ ብሙሉእ ብዘይ ምሃብና ማለት እዩ። ደሓር ኣብ ቁጽሪ 20፣ ካብ ሱኮት ነቒሎም ኣብ ኤታም ካብ ወሰን በረኻ ሰፈሩ። ለይትን መዓልትን ምእንቲ ክጓዓዙ፣ እግዚኣብሔር ድማ ብመዓልቲ መገዲ ክመርሖም ብዓንዲ ደበና፣ ብለይቲ ኸኣ ከብርሃሎም ብዓንዲ ሓዊ ቀቅድሚኦም ይኸይድ ነበረ። እቲ ዓንዲ ደበና ብመዓልቲ፣ እቲ ዓንዲ ሓዊ ኸኣ ብለይቲ ካብ ቅድሚ እቶም ህዝቢ ኣይተፈልየን። ስለዚ ለይትን መዓልትን ምእንቲ ክጓዓዙ እግዚኣብሔር ድማ ብመዓልቲ መገዲ ክመርሖም፣ ብዓንዲ ደበና ከዓ ብለይቲ ከብርሃሎም። ሃሌሉያ። ብዓንዲ ሓዊ ቪቪድ ዝኾነ ክላሪቲ ዘለዎ ኣመራርሓ እዩ ናይ እግዚኣብሔር። ኣይትደናገርን ኢኻ እግዚኣብሔር ክመርሓካ እንከሎ። ሃሌሉያ። ምኽንያቱ ዓንዲ ደበና ብግዜ ቀትሪ ኣይትስሕቶን ኢኻ። ደበና ጽልግልግ ኣሎ ድዩ? ደበና ድዩ ኣይኮነን ትብሎ? መገዲ ብደበና ኣለዋ ኪድ ተተባሂልካስ ደበና ትስሕታ? ብለይቲ ኸ ሓዊ ምርኣይ ይሰኣነካ? ሶ ቪቪድ፣ ሶ ክሊር፣ ክላሪቲ ዘለዎ ኣመራርሓ እዩ ናይ እግዚኣብሔር። ፈጺሙ። ሃሌሉያ። ኣብ መንጎ ጸሓይሲ ገለ ትመስል ጸሓይ ኣይበለን፣ ከይትዳናገር ምስቲ ካልእ። ኣብ መንጎ ለይቲ ከዓኒ ወይ ጽልምትምት ዝበለ በየን እዩ ክትብልስ ኣይበለ፣ ቪቪድሊ። ሃሌሉያ። ክላሪቲ ዘለዎ እዩ። ስለዚ ሎማዓንቲ ናብ እግዚኣብሔር ንጥበቕ እሞ ክላሪቲ ዘለዎ መገድኻ ከርእየካ፣ በዚ ኺድ ክብለካ። ሃሌሉያ። ዓንዲ ደበናን ዓንዲ ሓውን ገይሩ ትበጽሖ ዝደለኻዮ፣ ንሱ ክበጽሖ እስኻ ዝመደቦ ክትሪኦ ክትክእል። ስለዚ ናይ እግዚኣብሔር ምርሒት፣ እግዚኣብሔር ይመስገን፣ ክላሪቲ ኣለዎ። ካልኣይ፣ ለይትን መዓልትን ምእንቲ ክጓዓዙ፣ ለይትን መዓልትን፣ እዚኣ ብጣዕሚ ኣታች ገይራህኒ፣ ኣይ ዶንት ኖ፣ ምስ ዘለኹ ኩነታት ከኣ መገደይ ብርሃን ከም ዝርድኣኒ ኣነ ከምዚ ናይ ጎደና ልጅ ያ፣ ጎደናኻሲ ናበይ ትሪኦ ብማዕዶ። መገደይ ብርሃን ከኣ እቲ ናይ ጎደና ሓደ ሓደ ግዜ እኹል ከይከውን ይኽእል እዩ ነቲ ጥቓኻ መብራህቲ። ሃሌሉያ። ስለዚ እንዳኸድካ ብንእሽተይ ክትከይድ ከለኻ ንኸይትዕንቀፍ፣ መገድኻ ጽልግልግ ከይብለካ ከኣ፣ ዳይሬክሽን ከይጠፋካ ከኣ ናይ ጎደና ብርሃን እንዳገበረ እግዚኣብሔር ብቓሉ ዝመርሕ ኣምላኽ እዩ። ስለዚ ብለይቲ ለይቲ ኢሎም እውን ጉዕዞኦም ከዛሕትሉ ወይ ድማ ክቕንሱ ኣይደለዮምን። ሎማዓንቲ እግዚኣብሔር መከራ ኣብ ቅድሜና ዘሎ፣ ለይቲ ካልእ ነገር ክኸውን ይኽእል እዩ። ጭንቀት ኣብ ቅድሜና ዘሎ፣ ሕማም ኣብ ቅድሜና ዘሎ፣ ዝኾነ ይኹን ዓይነት ኣብ ቅድሜና ከም ለይቲ ኮይኑ ዝተገተረ፣ ነቲ ለይቲ ፈንጢስካ ክትከይድ ናቱ ምርሒት ኣብኡ ኣሎ። ያጋባሳታ ዝሕዘኒ የለን በል። ሃሌሉያ። ኣነ I am decided, I don't care what's going on። ሰይጣን ነጊረ እየ፣ ዛትስ ዋይ ድማ ብብዙሕ ነገር ከጻበብ ዝፍትን። ለይቲ ክሕዘንን እዩ። ኣሜን። ብርሃን ከኣ ኣይክሕዘንን እዩ መዓልቲ። መዓልቲ ከኣ ምናልባት፣ you know, sometimes comfortably ትሕዘካ እዩ። ኮምፕላሰንሲ ትብል ቃል ኣላ ንጽዮን። ተመቺእዋ ክትወጽእ ኣይደለየትን። እግዚኣብሔር ተመቺእካ ስቕ እንድሕር ኢልካ ከኣኒ፣ ሃሌሉያ፣ ካብቲ ዝተመችኣካ ሙቭ ክገብረካ ኣለዎ። ስለዚ ምቾት ኮነ ጸልማት ኮነ እግዚኣብሔር ኣፌክት ንኸይገብሮ ጉዕዞኻ ምስኡ ንዘለዎ፣ ሃሌሉያ፣ ክትጣበቕ፣ ክትከይድ፣ ናብቲ ሓድሽ ምዕራፍ ክትኣቱ ናይ እግዚኣብሔር መንፈስ ክመርሓካ ሎሚ ይደሊ ኣሎ። ያሃቱ ጋባ። ሃሌሉያ። ናይ እግዚኣብሔር መንፈስ እምበኣር ኣብቲ ብሉይ ኪዳን እኳ ከምኡ ገይሩ ካብ መርሐ፣ ሎሚ ምሳና ነባሪ፣ ሎሚ ምሳይ ዝነብር፣ ሃሌሉያ፣ ምቁራጽ ዘይብሉ ክሳዕ ክንደይ ክመርሓኒ ዘይደሊ እግዚኣብሔር እሙን እዩ። ኣሜን። እግዚኣብሔር ይባረኽ። እንደገና ቀጺልና መበል 14 እንተ ደኣ ኸይልና፣ እግዚኣብሔር ድማ ንሙሴ ከምቲ ኢሉ ዝተዛረቦ ንደቂ እስራኤል ተመሊሶም ካብ መንጎ ሚግዶልን ባሕርን ኣብ መንጽርን ጲ ሃሒሮት ክሰፍሩ ነገሮም እንዳበለ ይቕጽል። ከምኡ ኢሉ ሽዑ ኣብ መበል 10 ኮፍ ምስ በሉ፣ እግዚኣብሔር ከም ዝበሎም ሙሴ ኮፍ ምስ ኣበሎም ኣብቲ እግዚኣብሔር ዝኣዘዞም ቦታ፣ ፈርዖን ደድሕሪኦም ክግስግስ ጀመረ። ዘይቀብጽ ጸላኢ፣ ዘይቀብጽ ጸላኢ። መጀመርያ ክትወጽእ ከለኻ ብኽንደይ ክስታይ ኣውጺዎም፣ ብኽንደይ መከራ፣ ክንደይ ተኣምራት። እንደገና ወጾ ምስ በሉ፣ ካብኡ ወጺና ምስ በሉ ኸኣ ደድሕሪኦም ሰዓበ። ፈርዖን ምስ ቀረበ ደቂ እስራኤል ኣዒንቶም ኣልዓሉ። እንሆ ኸኣ ግብጻውያን ደድሕሪኦም ገስገሱ። ደቂ እስራኤል ድማ ኣዝዮም ፈርሁ፣ ናብ እግዚኣብሔር ከኣ ተማህለሉ። ካብዚ ሓሊፈ ክትብል ከለኻ ኣርከብኩኻ ዝብል ነገር ኣሎ። ግን እግዚኣብሔር ካብኡ ይዓቢ። እግዚኣብሔር ይመስገን። ንሙሴ ድማ ናብዚ በረኻ ክንመውት ዝወሰድካናስ ናብ ግብፂ ዶ መቓብር ኣይነበረናን? ሉክ፣ እንታይ ኣዘኪርኒ እስኪ? ሰብሲ ከይመውት ደኣ ፈርሕ እምበር መቓብር ከይስእን ፈርሕ። ምስ ሞትካስ who cares? ዋላ ኣይቕበሩኻ። ኣብ ኤርትራ ኣብቲ መጀመርያ ክርስትና ብዙሕ ስደት ዝነበሮስ፣ ብፍላይ እዞም ዓበይቲ ሰባት እዚ እንታይ ይፈርሁ ነይሮም መስለኩም? ሞይቶም ዝቐብሮም ከይስእኑ። ምክንያቱ እቶም ኦርቶዶክስ ኣብ ገለ፣ ዋላ እቶም ካቶሊክ ኣብቲ መቓብሮም ኣየሕውስዎም እዮም ነይሮም። እኩይ ብህይወት ከለኻ ንኸይትሓስስ ዓይንትኻ ተተደፊኑ መቸም። ስለዚ መቓብር እንዶ ይነበረና፣ ናብኡ ምማት ዶ ይምሓሸናን ኢሎም። ዓንተወይ ጽቡቕ ገይሩ ተስ የብርሃ ነይሩ ነዚኣ። ምስቲ ግዜ ክሓልፋ እየ። እንታይ እየ ክብል ደልየ? ሰይጣን ምስ ኣፈራርሃካ ዋላ ጽቡቕ ዓይነት ሓሳብ ክትሓስብ ኣይከኣለካን እዩ። ፈጺምካ ሲ ሰናይ ሓሳብ ክትሓስብ ኣይከኣለካን እዩ። That's why ድማ ኣብ ፈተና ዘሎ ሰብ ክንርድኦሉ ዝግብኣና። ክንደቑሶ ኣይግብኣናን እዩ። ምኽንያቱ ከምኡ እዩ ሰብ ቀልጢፉ ናይ ኔጌቲቭ ነገር ናብ ምሕሳብ ክስታይ ኣለዎ። That's why ኣብ ድኻምና ንሓድሕድና ክንፀዋወር እምበር ንሓድሕድና ከምዚ ኢልና መመሊስና ክንጓዳዳእ ኣይግብኣናን። እግዚኣብሔር ግን የተንስእ እዩ። ኣሜን። ስለዚ መቓብር ዶ ኣይነበረን? ካብ ግብፂ ዘውፃእካናስ ንምንታይ እዚ ገበርካና? እቲ ኣብ ግብፂ ዝበልናካስ እዚ ነገር እዚ ዶ ኣይኮነን? ኣብ በረኻ ካብ ንመውት ንግብፃውያን ከነገልግል ይሕሸና እሞ ንግብፃውያን ንገዛኣዮም ሕደገና ዶ ኣይበልናን በልዎ። ሽዑ ሙሴ ነዞም ህዝቢ ኣይትፍርሁ፣ ደው በሉ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ዘለኹም ግብፃውያን ደጊም መሊስኩም ንዘለዓለም ኣይትርእይዎም ኢኹም እሞ እግዚኣብሔር ክዋግኣልኩም እሞ ህድእ በሉ። እግዚኣብሔር ይመስገን። ሰይጣን ካብ ምፍታን ኣይዓርፍን እዩ። ንስኻ ልብኻ ኣቕኒዕካ ንእግዚኣብሔር እዚ ሎማዓንቲ ካብዚ ሓሊፈ እሞ ንእግዚኣብሔር ከገልግሎ እየ ኢልካ ክትብገስ እንከለኻ ጉዕዞኻ መሊሱ ዝድህለካ ዝመስል ብድሕሪት ዝውርወር ክትርኢ ትኽእል ኢኻ። This is part of life። እግዚኣብሔር ግን ካብኡ ንላዕሊ እዩ። Literally, my life is like this። ግን ሓደ ነገር ተማሂረ ኣለኹ። እግዚኣብሔር፣ ሃሌሉያ፣ ምሳኻ ካብ ኮነ እግዚኣብሔር ይመስገን። ደው ኣየብለካን እዩ። ደው ኣየብለካን እዩ። እግዚኣብሔር ይባረኽ። ስለዚ እግዚኣብሔር ሎሚ ዝገብረልኩም ረኣዩ። እዞም ሎማዓንቲ እትርእይዎም ዘለኹም ንዘለዓለም ኣይክትርእይዎምን ኢኹም። ዛሬ ቅባት ይወርዳል። ሃሌሉያ። ደሓር፣ ደሓር፣ ደሓር ዝብል ኣካይዳኻ ከቋምት ዝደሊ ጸላኢ ካብ ዓመታት፣ ካብ ዘመናት እንዳተወርወረ ዝገዝኣካ ከደ እናበለ ዝምጥል ንኸይትጎይ ከም ዝተፈትሐት ብታይ ኣብቲ ዕዮ እግዚኣብሔር ከይትዋሳእ እግዚኣብሔር ካብኡ መምለጢ ገይሩ ዝመርሓልካ፣ ዘርእየልካ፣ ምርሒት ዝህበካ ግዜ እዩ። እግዚኣብሔር ክመርሓና ደሊ ኣሎ። እግዚኣብሔር ክመርሓና ደሊ ኣሎ። ከመይ ኢሉ እቲ ጸላኢና ዝገስገሰሉ ነገርሲ ንኣድቫንቴጅና ከም ዝግለጽ እግዚኣብሔር ይመስገን። ስለዚ እዚ ከምዚ ዝኣመሰለ መወዳእትኡ እንተ ደኣ ርኢናዮ፣ እግዚኣብሔር ድማ ንሙሴ በሎ፣ "ስለምንታይ ናባይ እትምህለል?" ብጣዕሚ እያ ትገርመኒ። "ስለምንታይ ናባይ እትምህለል? ንደቂ እግዚኣብሔር ክጓዓዙ ንገሮም። ብጸልማትን ብብርሃንን ደው ንኸይብሉ ኢለ እየ ገይረዮ። ስለዚ ስለምንታይ ንዓይ ትምህለል? ኪድ ተጓዓዝ፣ በትርኻ ምሳኻ ኣሎ፣ ተጠቐመሉ" እዩ ዝብል ዘሎ። እግዚኣብሔር ይመስገን። ንስኻ ድማ በትርኻ ኣልዕል፣ ኢድካ ኣብ ልዕሊ ባሕሪ ዘርግሕ እሞ ምቐሎ፣ ደቂ እስራኤል ከኣ ናብ ማእከል ባሕሪ ናብቲ ንቑጽ ይኣትዉ በለ። ኣቐዲሙ ዝሃቦ ስልጣን ረሲዕዎ ሙሴ። እታ በትሪ ክህቦ እንከሎ ግን ነታ ንኢድ ፈርዖን ከላቕቖም ጥራይ ኣይኮነትን፣ ናብ ዕረፍቲ ክሳዕ ዝበጽሑ፣ እግዚኣብሔር ይመስገን፣ ክሳዕ መወዳእታ ምስኡ እትነብር በትሪ ስልጣን እያ። ሃሌሉያ። ስለዚ ብነገራት ደው ኣይትብልን እያ። ስለዚ እንታይ ኢልዎ? ንምንታይ ናባይ ተልዕል ኣለኻ? በትርኻ ኣልዕል፣ ነቲ ባሕሪ ክፈሎ። ሎማዓንቲ በትርኻ ኣልዕል ሓወይ፣ ሎማዓንቲ በትርኺ ኣልዕሊ ሓፍተይ፣ ሎማዓንቲ በትረይ የልዕል ኣለኹ። ዝተጋደመ ባሕሪ ደው ኣየብለንን እዩ። ከረን ኣብ ቅድመይ ጎልጎል ክትብል ኢኻ። ሃሌሉያ። ስለዚ በትርና ነልዕል ሎማዓንቲ፣ ስልጣንና ነልዕል ሎማዓንቲ። ደው ኣይብልን እየ፣ ኣይሰማምዓንን እዩ፣ ኣየኺደንን እዩ። ያካባሻታ። ንስኻ ድማ በትርኻ ኣልዒልካ ኺድ፣ ናብ ማእከል ናብቲ ንቑጽ ድማ ይእተው። ኣነ ድማ እንሆ ልቢ ግብጻውያን ከትርር እየ፣ ንሳቶም ከኣ ደድሕሪኦም ክኣትዉ እዮም እሞ፣ ብፈርዖንን ብኹሎም ሰራዊቱን ብሰረገላታቱን ብፈረሰኛታቱን ክኸብር እየ። ሃሌሉያ። ሎማዓንቲ ዝበርትዐ፣ ሃሌሉያ፣ ተጻራሪ ዝበርትዐ ነገር ዘበለና፣ ምናልባት ምብርታዑ ናይ እግዚኣብሔር ክብሪ ንኽግለጽ እዩ። ኣነ ንኽሕዘኒ ኣይኮነን፣ መገደይ ደው ከብለኒ ኣይኮነን፣ ናይ እግዚኣብሔር ክብሪ መርኣይ ንኽኸውን ይብል ኣለኹ። I prophesy in the name of Jesus. ብዝመጸኒ መከራ ደው ኣይብልን እየ፣ ናይ እግዚኣብሔር ኢድ ግን ኣብኡ ክርኢ እየ። ንዓይን ንኻልኦትን ናይ እግዚኣብሔር ዘለዓለማዊ ስም ዘግንን ግብሪ ኸኣ ክርኢ እየ። ያባሳታ፣ ልብና ኣይጀጁ ኣሕዋተይ፣ ልብና ኣይጀጁ። ዘይስገር ዝመስል፣ ክፉእ ዝመስል፣ እዚስ ከመይ ኢለ ክሰግሮ እየ ዘብል፣ ዘጥሕል ዝመስል፣ it's just until the glory of God comes. ሃሌሉያ። ባሕሪ ብንቑጽ ዘሳግር፣ ብፈርዖንን ብሰራዊቱን ክኸብር እየ። ከመይ ኢሉ ብፈርዖንን ብሰራዊቱን ከቢሩ? ሃሌሉያ። ብፈርዖን ብሰረገላታቱ ፈረሰኛታት ምስ ከበርኩ ድማ ግብፃውያን እግዚኣብሔር ከም ዝኾንኩ ክፈልጥ እየ ኢለኩም እየ። እግዚኣብሔር ናቱ ሬፒቴሽን የገድሶ እዩ። መን ግብፃውያን እቲ ንዓኺ ፌለሪቲኺ ዝፅበ ዘሎ፣ ኤልሳስ ከምዚ ኮይና ኢላ ኣብ ኣምላኽ ተማሂላ ኢሉ ኣፉ ከፊቱ ደርፊ ጨካናት ኣራውንድ እዩ ዘሎ። እግዚኣብሔር መልሲ ክህበሉ ክብሩ ክገልጽ እዩ። ደርፊ ጨካናት ከዝሕል እግዚኣብሔር ክብሩ ክገልጽ እዩ። የስ፣ ሽዑ እንታይ? ግብፃውያን እግዚኣብሔር ኣምላኽ ምዃኑ ክፈልጥ እየ። የስ፣ እቲ ኤልሳ ዝተኣመነቶ ኣምላኽ ኣምላኽ እዩ። እቲ ሳሚ ዝተኣመኖ ኣምላኽ ኣምላኽ እዩ። ኤቤኔዘር ዝተኣመነዎ ኣምላኽ ኣምላኽ እዩ ክበሃል፣ ኣብ ኣህዛብ ክግለጽ፣ ክብሩ ኣብዚ ቤት እዚ ክገልጽ እዩ። የመጋሃታ ደው ንኸብለና ኣይኮነን። ሃሌሉያ። ግብፃውያን ኣነ እግዚኣብሔር ከም ዝኾንኩ ክፈልጡ እዩ። ሎማዓንቲ መከራኻ ናይ እግዚኣብሔር ኢድ መርኣይ እዩ። ሎማዓንቲ ዝነውሓካ፣ ዘበለካ፣ ንበይንኻ ዘንብዓካ፣ ሰብ ክትሪኦ ዘሕፈረካ፣ ከምዚ ክብሉኒ እንድዮም። ናይ እግዚኣብሔር ኣዝዩ ኣዝዩ ስሙ ጎሊሑ ንኽረአ እዩ። እግዚኣብሔር ይመስገን። I prophesy in the name of Jesus. ሃሌሉያ። እቲ ብቕድሚ ሰፈር እስራኤል ክኸይድ ዝነበረ መልኣኽ እግዚኣብሔር ኣምላኽ ድማ ተላዒሉ ንድሕሪኦም ከደ። ሃሌሉያ። እዚ ደበና እዚ፣ ሃሌሉያ፣ ሃሌሉያ። እቲ ሰራዊት ምስ መጸስ እንታይ ገበረ? ብድሕሪኦም ከደ። You cannot touch my people. You cannot. መጀመርያ ይመርሕ ነይሩ። ሃሌሉያ። እቲ ሕያዋይ ጓሳ እንታይ እዩ ዝገብር? ቀቅድሚ እተን ኣባጊዕ ተኹላ እንዳኣለየ ይኸይድ። ብድሕሪት ገለ መጺኡ ክበሃል ከለኹ፣ ሃሌሉያ፣ እቲ ደበና ናበይ ከደ? ንድሕሪት ከደ። እግዚኣብሔር ኣብ ዙርያይ ዋልታ እዩ። መዝሙር ዳዊት፣ ሃሌሉያ። እግዚኣብሔር ኣብ ዙርያይ ዋልታ እዩ። What does it mean? ዋልታ እንታይ እዩ ዝገብር? ዝዋጋእ ሰብ እንታይ ይገብር? ዋልታ ኣብ ኢዱ ሕዝ እሞ ከምዚ ገይሩ ሰይፊ ወይ ዝኾነ ይኹን ዝውርወር ክመጽእ ከሎ በዚ። እታ ዋልታ ኣበይ እያ ድርታ? ንሕና ንፈልጣ ዋልታ በዚኣ ጥራይ። ብድሕሪት ዝመጸ ሕቖኻ ሃርመካ። እግዚኣብሔር ኣብ ዙርያይ ዋልታ፣ ዋልታ በዚ፣ ዋልታ በዚ፣ ዋልታ በዚ፣ ዋልታ በዚ። No one can touch you. ሃሌሉያ። እግዚኣብሔር ኣብ ዙርያይ ዋልታ። ስለዚ እዚ ዓንዲ ደበና ጸላኢ በዚ ምስ ተዝባለ በቲ ጸላኢ ወገን ዘሎ he has come. You cannot touch Elsa. Hallelujah. You cannot touch Elsa this side. You cannot touch Elsa this side. You cannot touch this side. You cannot touch this side. I am surrounded. Hallelujah. እግዚኣብሔር ኣብ ዙርያይ ዋልታ እዩ። መከራኻ ኣይከጥሕለካን እዩ። ሶልያና፣ እግዚኣብሔር ኣብ ዙርያኺ ዋልታ እዩ። እግዚኣብሔር ኣብ ዙርያኺ ዋልታ እዩ። ሃሌሉያ። ሸታ ማካ። እግዚኣብሔር ዋልታ እዩ ንህዝቡ። Never, never። እዚ ኣምላኽ እዚ ኣሚኑ ዝሓፈረ ኣይረኣናን፣ ኣይተሰምዐን። ጻድቕ ተሓዲጉ ንዘርኡ እንጌራ ክልምን ኣይተራእየን፣ ኣይተሰምዐን። ኣባና ታሪኽ ዘይተፈጸመ ኣባና ኣይጅመርን እዩ። ያማካሻታ። ሃሌሉያ። እቲ ዓንዲ ደበና ኸኣ ካብ ቅድሚኦም ተላዒሉ ናብ ድሕሪኦም ደው በለ። ኣሜን። ምክልኻል ኣብ ዘድልዮ። ስለዚ ሎሚ እግዚኣብሔር ክመርሓና ደለ መጥቃዕትታት ኣይተርፍን እዩ ኣሕዋተይ። ስሙዝ የለን። ስሙዝ የለን። ኣብ ክርስትና የለን። The moment ጎይታ ዝሃብካ you are under target። ስለዚ ስሙዝ መገዲ የለን። ግን እንታይ እዩ? እግዚኣብሔር ይመስገን፣ ብሓይሊ እንዳተሳገርካ ኢኻ ትኸይድ። ሃሌሉያ። ሓደ ኣልጋ ባልጋ ነው መንገዱ ወደ ሚካኤል ሲሄዱ ይበሃል ነይሩ። ስንግሌ፣ ስንግሌ ድበሃል ሰባት ዝዝክሮ ድዩ? ከምኡ ክብል ሰሚዐ ኣለኹ። ኣብ ካርቱም መፂ ክብል ከላ ኣብቲ እንዳ ሚካኤል ከለና ሃለቃ እዩ ነይሩ። ጎይታ ከይረኸበ ከሎ ኣብኡ እንታይ ንብል ነይርና ኢልካ፣ ኣልጋ ባልጋ ነው መንገዱ ወደ ሚካኤል ሲሄዱ ብሉ ነይሮም። ክርስትና ስትመጣ ግን ኣልጋ ባልጋ አይደለም። እግዚኣብሔር ይመስገን። ኣሜን፣ ሃሌሉያ። እቶም ንእግዚኣብሔር ከኽብሩ ዝደልዩ ክስደዱ እዮም። ሃሌሉያ። ከሳድደካ እዩ፣ ግናኸ እግዚኣብሔር ይመስገን፣ ኣብ ኢድካ ዘሎ በትሪ ይሕይል። ኣብ ኢድካ ዘሎ በትሪ ይሕይል። በትርኻ ኣልዕል። እግዚኣብሔር ይመስገን። እዚ ኣልጋ ባልጋ ነው መንገዱ፣ ምናልባት ከምኡ ዝበሃል የለን ኣብ ክርስትና። ሃሌሉያ፣ እግዚኣብሔር ይመስገን። ግን it worth፣ ያ ዋጋ እንዳኸፈልካ ዋላ it worth። Praise God። ስለዚ ናብ መንጎ ሰፈር ግብፅን ሰፈር እስራኤልን ኣተወ። ኣብኡ ኸዓ ደበናን ነበረ። ነታ ለይቲ ኸዓ ኣብርሃ። ለይቲ ብምልእታ እቲ ሓደ ናብቲ ሓደ ኣይቀረበን። መን ከመይ ገይሩ ክቐርብ? እቲ ዓንዲ እንዲ መፅዩ። ኦ፣ እዚኦም፣ እዚኦም፣ እዚኦም ኢለ። እዚኣ ኢድ ኣምላኽ እያ። እቶም ጠቢባን እንታይ ክገብሩ ጀሚሮም? ዘዝገበሮ ሙሴ ክፍትኑ ጀሚሮም። At some point ግን እንታይ ኮይኑ? እዚኣ ኢድ ኣምላኽ እያ። No, don't touch these people. Don't touch. Don't touch ማርዶካይ። ሃሌሉያ። እቲ ንስኻ ከተብለሉ ዝጀመርካ ኣይሁድ እንተኾይኑ፣ ኣይሁድ እንተኾይኑ፣ እስኻ ደኣ ኣብኡ ክትወድቕ ኢኻ እምበር ሓንቲ ክትገብሮ ኣይትኽእል ኢኻ። በንጉስ ፈረስ ላይ ተቀምጦ እድፋሙ ልብሱ ተለውጦ መለከት ይነፋ ይታወጅ አዋጅ መስቀል ላይ ነው ነበር ቀይሮልኝ እንጂ በፊቱ መውደቅ የጀመርክበት አይሁድ ከሆነ ኪዳን ያለበት ትነካውና ዋ የተባለልኝ፣ ትነካውና ዋ የተባለልኝ እኔ ነዋ። ሃሌሉያ። ኣይነካማ። እግዚኣብሔር ይባረክ። ሙሴ ድማ ኢዱ ናብ ልዕሊ ባሕሪ ዘርግሐ። እግዚኣብሔር ከዓ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ምብራዕ ኣልጊሱ ነቲ ባሕሪ ዓንቀጾ። እቲ ማያት ከዓ ተመቕለ። ሃሌሉያ። Is wonderful God። ሃሌሉያ። ብዕቤቱ ክትግረም ከለኻ፣ ነቲ ባሕሪ ዝፈጠሮ ክትሪኦ ከለኻ፣ መሊሱ ከዓሲ ነቲ ባሕሪ ምቐል ኣቢሉስ። ሃሌሉያ። ክንደይ ዓቢ ኣምላኽ ኢና ነምልኽ። እግዚኣብሔር ይመስገን። ነቲ ባሕሪ ኣንቀጦ፣ እቲ ማያት ከዓ ተመቕለ። ደቂ እስራኤል ድማ በቲ ንቑጽ ኣብ ማእከል ባሕሪ ኣተዉ። እቲ ማይ ከዓ ብየማነ ጸጋሞም ከም መንደቕ ደው በለ። ግብፃውያን ድማ ኩሎም ኣፍራስ ፈርዖንን ሰረገላታቱን ፈረሰኛታቱን ደድሕሪኦም ገስጊሶም ናብ ማእከል ባሕሪ ኣተዉ። ኮነ ድማ ሓለዋ ኣጋ ጽባሕ ምስ በጽሐ፣ እግዚኣብሔር ካብቲ ዓንዲ ሓውን ካብቲ ደበናን ናብ ሰራዊት ግብጾምን ጠመተ። ብጣዕሚ ተፍርሃካ። እግዚኣብሔር ጠመተ። እግዚኣብሔር ጠመተ፣ ወይልኻ ንጸላኢ። እግዚኣብሔር ጠመተ፣ መብጻሕካ በጺሑ ንዓኻ። ስለዚ እግዚኣብሔር ንጸላኢ እንታይ ገበረ? ጠመተ። ወይልኻ ፈርዖን ሰራዊትካ፣ ንሰራዊት ግብጾምን ድማ ኣሸበሮም። ጠመተ ጥራይ፣ ጠመተ። እግዚኣብሔር ካብ ላዕሊ ንህዝቡ ክጠምት ከሎ ጸላኢቱ ሽበሩ። ሃሌሉያ። መእተዊ ስእኑ። ሃሌሉያ። ነቲ ሰረገላታቶም ከዓ መንኮራኹሩ ኣምለቑ። ዝተንከፎ ዘይብሉ መንኮራኹር ናይቶም ፈረሰኛታት እንታይ ኮነ? ሞልቐ፣ ሙሉቕ ሙሉቕ በለ። ብጭንቂ ተጓዕጹ። ግብፃውያን ከዓ እግዚኣብሔር ኣብ ክንዲኦም ምስ ግብፃውያን ይዋጋእ ኣሎ እሞ ካብ ቅድሚ እስራኤል ንህደም። እግዚኣብሔር ድማ ኣብ ቅድሚኦም፣ ሃሌሉያ፣ ኣብ ክንዲ እስራኤል ምስ ግብፃውያን ይዋጋእ ኣሎ እሞ ንህደም። ኣይተዋፅእን እያ እዛ መገዲ። ሎማዓንቲ ጸላኢኻ ከምኡ ኢሉ ክሃድም እዩ። ሎማዓንቲ ጸላእየይ ከምኡ ኢሉ ክሃድም እዩ። ሎማዓንቲ፣ ሃሌሉያ፣ ኤልሳ፣ እቲ ዓቢ ኣምላኽ እዩ ዝዋግኣላ ዘሎ እሞ ኣየዋፅኣንን እዩ ውግእ ምሳሕ። ሽምካ ኣትወሉ። እቲ ዓቢ ኣምላኽ እዩ ዝዋግኣሉ ዘሎ እሞ ውግእ ምስኡ ኣየዋፅኣንን እዩ ኢሉ ክሳዕ ክምለሰካ ዘይሓስብ። ብድሕሪኣ ፈርዖን ኣይተመልሰን። ተርኒንግ ፖይንት እያ። እግዚኣብሔር ተርኒንግ ፖይንት ክገብር እዩ። ያካባላ ሻታ። ኣሜን። ይዋጋእ ኣሎ እሞ ካብ ቅድሚኦም ንህዳም። እግዚኣብሔር ይመስገን። ሎማዓንቲ እምበኣር እግዚኣብሔር ኣብ ህዝቡ ክብሩ ክገልጽ ደልዩ ኣሎ። ክመርሓና ደልዩ ኣሎ። መንገዲ ከርእየና፣ ሃሌሉያ። ናብቲ ሓድሽ ምዕራፍ ዝኸፈቶ፣ ናብቲ ናይ በረኸት ምዕራፍ ንሕና ክንበጽሖ ዘለና፣ ክንዓዮ ዘለና፣ ክንብዝብዞ ዘለና መዝገብ ጸልማት እቲ ኒቆሮስ ዝተዋህበ፣ ሃሌሉያ። እንሆ መዝገብ ጸልማት ሂበካ ኣለኹ ዝበሎ፣ ሎማዓንቲ ኬድና ክንጉርግሮ መገዲ ከርእየና ብዓንዲ ለይቲ፣ ሃሌሉያ፣ ብደበና ብመዓልቲ፣ ብለይቲ ኸዓ፣ ሃሌሉያ፣ ብዓንዲ ሓዊ ክመርሓና ደልዩ ኣሎ። ሎማዓንቲ፣ ሃሌሉያ፣ ፊዚካል ሓዊ ወይ እውን ዓንዲ ደበና ኣይንጽበን ኢና። እቲ መንፈስ ኣብ መን እዩ ዘሎ? ኣብ ውሽጥና እዩ ዘሎ። ግን ክላሪቲ ዘለዎ ዳይሬክሽን ክህበካ ኣብ ሕልፍኞኻ ጽን ክትብሎ ይጽውዓካ ኣሎ። እግዚኣብሔር ይመስገን። እንተ ደኣ ርኢናዮ ኣብ ሓድሽ ኪዳን ኣብ ወንጌል ዮሃንስ ምዕራፍ 16 ኣብ 13 እንተ ደኣ ርኢና፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዐ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቁን እንታይ ገብረኩም እዩ? ክመርሓኩም እዩ። ስለዚ ምሳና ዝነብር የስ ዝመርሕ መንፈስ ቅዱስ ተዋሂብና ኣሎ። ሎማዓንቲ ግን ምርሒቱ ከመይ ምዃኑ ከነስተውዕል፣ ምስኡ ግዜ ከነሕልፍ፣ ክንጣበቕ፣ ካብኡ ጽን ኢልና ክንሰምዕ ይደልየና ኣሎ። እግዚኣብሔር ይመስገን። ንሱ ካባይ ክወስድ ክነግረኩም እዩ። ኣብ 14 ንሱ እዩ እሞ ንዓይ ከኽብረኒ እዩ። እቲ ናብ ኣቦ ዘበለ ኩሉ ናተይ እዩ። ስለዚ ካባይ ወሲዱ ክነግረኩም እዩ። ስለዚ ኣብዚ ሓድሽ ኪዳን ምሳና ዝነብር መጸናንዒ፣ መጸናንዒ ኸዓ የድለና እዩ። ከምቲ ናይ ኣብ ደቂ እስራኤል ዝረኣናዮም እንዳሓንገረ፣ እንዳሓዘለ መንፈስ እግዚኣብሔር ኣብዚ ክመርሓና ከሎ ኸዓ እንዳጸናንዐ፣ ብዘይ ምጽንናዕ ኣይከኣል እዩ። ምኽንያቱ ውግእ ዘለዎ ጉዕዞ እዩ። ግናኸ እናጸናንዐ ልብና ድኽም ክብል እንከሎ፣ ንብዓትና ክዛር እንከሎሲ መጸናንዒ መንፈስ እንዳጸናንዐ፣ ከምቲ ዓንተወይ ዝበልኩኹም ብዋልታ እንዳደገፈ እንዳተኸላኸለ እዩ። እንደገና ኣብ ዮሃንስ 14 ኣነ ነቦ ክልምኖ እየ እሞ ንሱ ድማ ንዘለኣለም ምስኻትኩም ዝነብር ካልእ መጸናንዒ ክህበኩም እዩ። እንዳጸናንዐ ዝመርሕ መንፈስ እዩ ማለት እዩ። ኣብ 26 ከኣ እቲ ኣቦ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ክምህረኩም ዝነገርኩኹም ዘበለ እውን ከዘክረኩም እዩ። ግናኸ እንተኸድኩ ይሕሸኩም፣ ሓቂ እነግረኩም ኣለኹ። ኣነ እንተዘይከድኩሲ እቲ መጸናንዒ ናባኻትኩም ኣይመጽእ እሞ፣ እንተኸድኩ ግና ንሱ ክሰደልኩም እየ ይብለና ኣሎ። ስለዚ ናይ እግዚኣብሔር መንፈስ ከምቲ ንደቂ እስራኤል ገይሩ ዝመርሖም፣ ሎማዓንቲ ንዓይ ንዓኻትኩም ከምኡ ገይሩ ክመርሓና እናጸናንዐ፣ እዚ ምሳና ዝነብር መጸናንዒ መንፈስ ካብ እግዚኣብሔር ብወዱ ብየሱስ ክርስቶስ ዝረኸብናዮ ኣክሰስ ተዋሂብና ኣሎ። ንሱ ንነብሰይ የህድኣ፣ ብመገዲ ጽድቂ ኸኣ እንታይ ይገብራ? ይመርሓ። ናብ መገዲ ጽድቂ ክመርሓና፣ ናብ ዕረፍቲ ክመርሓና። ኣሕዋተይ፣ ነብስኻ እግዚኣብሔር ክትበጽሖ ዝደለየካ ዓላማ እንተ ዘይበጽሐት ስቕ ኢላ እያ ትሕለሉ። The passion doesn't let you sleep. ኣብ ውሽጥኻ ዝተቐመጠ ፓሽን ድቃስ እዩ ዝኸልኣካ። That's why I fervently ንእግዚኣብሔር ዝደልዮ። ኣይትዓርፍን ኢኻ፣ ኣይትዓግብን ኢኻ። ዘለናዮ ክርስትና ዘዕግብ ኣይኮነን። ነጽምኣዮ። ኣብ ቃል ኣምላኽ ዘሎ ናብራ ክርስትና we cannot reconcile with this time. ሪኮንሳይል ክገብሮ ይጸግመኒ። ገና ኢና ኣለና። እግዚኣብሔር መንፈስ ክበጽሓና ወይ ድማ ክመርሓና ኣለዎ ናብቲ ትኽክለኛ ናብራ ክንኣቱ። ሓይሊ ዝግለጾ እግዚኣብሔር ይመስገን። መንፈስ እግዚኣብሔር ግዒርካ ውኢልካ ተምጽኦ ደይኮንካስ ምሳኻ ዝጓዓዘሉ፣ ጉጅም እትበሃለሉ፣ ከም ቤስት ዓርክኻ ካብኡ ምርሒት እንዳተቐበልካ፣ ባሕሪ ዝተቐመጠ እንዳኸፈልካ እትኸደሉ ናይ ናብራ ክርስትና፣ እቲ ሃዋርያት ዝተለማመድዎ፣ እቲ ክርስቶስ ባዕሉ ኤግዘምፕላሪ ኮይኑ ዘርኣየና ናብራ እዚ ኣይኮነን። We are bottom yet. ኣይንዕገብ፣ ንጽማእ፣ ካብዚ ንላዕሊ ንድለ፣ ገጽ ኣምላኽ ንድለ፣ ኣብ ውሽጥና ናይ እግዚኣብሔር ዕላማ ከነተግብር ገጽ ኣምላኽ ንድለ። That's the message. ሎማዓንቲ እግዚኣብሔር ክመርሓና ደልዩ ኣሎ፣ ንሕና ናብኡ ንቕረብ። ብጣዕሚ ደስ ትብለኒ ኣላ ኣብ ምሳሌ 8 ዘላ ቃል፣ እቲ ልዳት ደጌታተይ እናተጸበየ፣ እቲ ልዳት ደጌታተይ፣ ምዕራፍ 8 ቁጽሪ 34፣ እቲ ልዳት ደጌታተይ እናተጸበየ በየዕለቱ ደገይ እናጸንዐ ዝሰምዓኒ ሰብሲ ብፁዕ እዩ። በየዕለቱ ደገይ እናጸንዐ እንታይ ዝገብረኒ? ዝሰምዓኒ። ናይ እግዚኣብሔር መንፈስ ሕሹኽ ክብለካ ክትሰምዖ ይጽበየካ ኣሎ። ነንመዓልቱ ደጉ ክትጸንዕ፣ ክትልምን ማለት እዩ። ኣብ ቅድሚኡ ኾንካ ሽዑ እሱ ድማ ድበለካ ክትሰምዕ እግዚኣብሔር ነዚ ይደልየና ኣሎ። ሎማዓንቲ መሰዊእና ዶ ንሕድስ? ንስምዓዮ ዶ ነዚ መንፈስ? ናብዚ ሓድሽ ምዕራፍ ከእትወና ደልዩ ደሎ? ኣሕዋተይ ተቐሪቡ ኣሎ። ብኡ ወገን ውዱእ እዩ። ብኣና ግን ንመጣጠሮ። ንድለዮ። እግዚኣብሔር ይመስገን። ሓይሎም ብኣኻ ዝኾነ ኣብ መዝሙር 84:6፣ ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ብለሰብኻት ክሓልፉ ከለዉ ዓይኒ ማያት ይገብርዎ፣ ዝናም ኣዝመራ እውን ብበረኸት ይኸድኖም። ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ፣ ልቦምስ ኩሉ ሻዕ መገዲ ናይ እግዚኣብሔር በየን እዩ። ልቦምስ ኩሉ ሻዕ ናይ እግዚኣብሔር ደስቲኒ ዝበጽሓሉስ በየን እዩ። ሃሰው ዝብሉ እዚኣቶም እንታይ እዮም? ብፁዓን እዮም። ብለሰብኽያት፣ ለሰብኽያት፣ ለሰብኽያት ቀሊል ኣይኮነን። ለሰብኽያት ናይ መከራ ብኽያት እዩ። ብለሰብኽያት ብመከራ ክሓልፉ ሲ እንታይ ይኾኑ? ዓይኒ ማያት ይገብርዎ። ብመከራኦም እኳ ንበረኸት ይኾኑ፣ ንብዙሓት የዕርፉ። ኣሜን። ስለዚ ኩሉ ሻዕ መገዲ እግዚኣብሔር ክንሓስብ፣ ሓሳብና ኩሉ ሲ ናይ እግዚኣብሔር ጥራይ ክኸውን። እግዚኣብሔር በዚ ነገር እዚ እንታይ ኢኻ ትደልየኒ? What do you want to do in this? ኢልና ንእግዚኣብሔር ኣብ ኩሉ ነገርና ከነቋጽሮ። ብጣዕሚ ዝገረመኒ እዚ ቃል እዚ እንዳዳለኹ ሲ ሓደ ከልቢ ከምዚ ትፉኡ እንዳለሓሰ ይርኢ። ሰንቢደ፣ ጎይታ what does it mean ኢለ። እታ ጥቕሲ ዝመጸትኒ ከልቢ ናብ ትፉኡ ከም ዝምለስ ዓሻ ንዕሽነቱ ይደጋግሞ። እግዚኣብሔር ዕሽነት ካብዚ ቤት ክርሕቕ ደልዩ ኣሎ። ዕሽነት ይርሓቕ። ብርእስኻ ምኽያድ፣ ብርእስኻ ምኽያድ እኮ እዩ ዕሽነት። ምኽንያቱ ዓሻ ኣምላኽ የልቦን ይብል። What does it mean? ከቋጽሮ ኣይደልን እዩ። ኣብ ዝገብሮ ኩሉ ብርእሱ እዩ ዝኸይድ። That's why ድማ ዓሻ ተባሂሉ። ዓሻ ኣምላኽ የለን እዩ ድብል። ስለዚ ዝሕንጽጾ ዘብሎ ብዛዕባ ርእሱ ጥራይ። ሎማዓንቲ ዕሽነትና ዶ ይቆረጽ? ብርእስና ምኽያድ ይኺድ ይትረፍ። መመሊስና፣ ብጣዕሚ እያ ሾክ ገይራሃኒ እታ ጥቕሲ። ዓሻ ንዕሽነቱ መመሊሱ ይደጋግሞ። Why we are not moving? There's something መመሊስና ንደጋግሞ ኣብ ቅድሚ እግዚኣብሔር። ይምዕደና፣ ይምዕደና፣ ናብኡ ይምለስ፣ ናብኡ ይምለስ። ሎማዓንቲ ግን ናይ እግዚኣብሔር መንፈስ ዲል ክገብር ደልዩ ኣሎ። ዕሽነትና በኢየሱስ ክርስቶስ ስም ይቆረጽ ካብ ሎማዓንቲ። ነስተውዕል፣ ኣብ ንኸዶ ዘበለ፣ ኣብ ንውስኖ ዘበለ ንእግዚኣብሔር ነቋጽሮ። ብዝመሰለና ኦፖርቹኒቲ ተኸፊቱ ኢልና ሱቕ ኢልና ንጓረት ኣይንኹን። ሲቹዌሽንና ከምኡ ክብል ከለኹ ይርድኣኒ። ኣብ ጽቡቕ ስለ ዘለኺ ክትብሉኒ ትኽእሉ ኢኹም። የስ። ምኽንያቱ ካብቲ ጸበባና ዝተላዕለ ከም ህዝቢ፣ ከም ሃገር ብዝተኸፍተልና ሱቕ ኢልና ኢና ንኸይድ። ግናኸ ክንደይ መገዲ ሞት ኣሎ፣ እግዚኣብሔር ዘይሰምሮ መገዲ ኣሎ። ስለዚ ዋላ እውን እግዚኣብሔር ሲ ነቋጽሮ፣ ጎይታ፣ ጎይታ በዚ ነገር እንታይ ክገብር ትደልየኒ? ኡይ ንበል፣ እግዚኣብሔር ዝመርሕ ኣምላኽ እዩ። ሕራይ ተሃዊኽና ኣይነብል። ስለዚ እግዚኣብሔር ክቆርጾ ደልዩ ዘሎ ንዚ ናይ መወዳእታ ሰዓት ከይደሃንላ መስለኒ። ብጣዕሚ ደስ ትብለኒ ክገድፋ ዘይደሊ ግን ብመንፈስ እግዚኣብሔር እንተተመራሕኩም ትሕቲ ሕጊ ኣይኮንኩም ንብለና ኣብ ገላትያ 5:16። ብመንፈስ እግዚኣብሔር እንተ ደኣ ንምራሕ ኮይንና ንኹሉ ነገር ኢና ንስዕሮ። ትሕቲ ሕጊ ኣይኮናን። ዋላ ንሓጢኣት ከይተረፈ ኢና እንታይ ንገብሮ? ንስዕሮ ማለት እዩ። ሕጊ ሓጢኣት እዩ ዘፍልጠካ። ሕረ ሲን ኮንሸስ እንድሕር ደኣ ኮንካ ኩሉ ሻዕ ኣብ ሓጢኣት ኢኻ ትነብር። ወይ እውን ሓይሊ ኣይትረክብን ኢኻ። ብመንፈስ እንተ ትመላለስ ኮንካ፣ ናይ እግዚኣብሔር መንፈስ ምርሒት ናቱ እንዳተበልካ፣ ወይ እውን ኣብ መንፈሳዊ ነገር ውሉድ ከም ምዃንካ ተረዲእካ እንተ ደኣ ትጓዓዝ ኮንካ፣ እግዚኣብሔር ይመስገን ካብ ትሕቲ ሕጊ ሓራ ኢኻ ማለት እዩ። ኣብ ሮሜ 8 ኸዓ 14፣ 15፣ ንስኻትኩም ነቲ ብኡ ጌርና ኣባ ኣቦ ኢልና እንጽውዖ መንፈስ ውልድነት ኢኹም እተቐበልኩም። እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዩ። ኣቕልቡለይ እዚኣ። እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም፣ ብመንፈስ ዝምራሕ ዘበለ፣ ብመንፈስ ቅዱስ ዝምራሕ ካልእ ክኸውን ኣይክእልን እዩ። There is no possibility። ውሉድ ክኸውን ኣለዎ መጀመርያ። ንምንታይ ግን ደይገምጠላ? ውሉድ ኣምላኽ ብመንፈስ እዮም ዝምርሑ ግን ኣይበለን። ቢኮዝ ኩሉ ውሉድ ብመንፈስ ኣምላኽ ኣይምራሕን። እቶም ብመንፈስ ኣምላኽ ዝምርሑ ውሉድ ኣምላኽ እዮም። ብመንፈስ ኣምላኽ ዝምራሕ እንተኾይኑ ጋራንቲድ እዚ ውሉድ ኣምላኽ እዩ። ምኽንያቱ እቲ መንፈስ ኣክሰሲቢሊቲ ዘለዎ ስሩ ሳንሺፕ እዩ። ምስ ተወለድካ ዳግም ብወድኻ ብወዱ የሱስ ክርስቶስ ምራሕ። እቶም ውሉድ ኣምላኽ ግን ኩሎም ብመንፈስ ኣይምርሑ። ዳትስ ዋይ ድማ ንገላትያ እንታይ ኢሎሞ? ብስጋ ዶ ትምርሑ የለኹም፣ ስጋውያን ዶ ኣይኮንኩምን ኢሉ። ስለዚ ብመንፈስ ምምራሕ ክልተ ኢምፖርታንት ነገራት ይሓቶ እየን። ሓደ ጽን ምባል፣ ምስማዕ፣ ምስማዕ፣ ምስማዕ። ብቓሉን ብመንፈሱን እግዚኣብሔር ግዜ ሂብካ ዳይሬክሽን ክህበካ ምጽባይ። ሰከንድሊ ብመንፈስ ምምራሕ ኦቢዲየንስ፣ ነቲ ዝተቐበልካዮ ኦበይ ጌርካ ክትከዶ። ምኽንያቱ ቀሊል ኣይኮነን ብመንፈስ ምምራሕ። ኣጌንስት ዩር ሎጂክ ክኸውን ይኽእል እዩ። ብእምነት ጥራይ ትኸዶ እዩ። ኣጌንስት ኩነታት ክኸውን ይኽእል እዩ። ሰባት ሆ ክብሉኻ ክእሉ እዮም። I did the same thing in 2008. Everybody say no. እግዚኣብሔር ኣብ መንፈሰይ ድቕ ዘይብል ግን ኮንፈርሜሽን መጺኒ። Then I had to step on. ንኹሉ መቐይሮ ነጥቢ ኸኣ ነይሩ። ስለዚ እንታይ እየ ድብለኩም ደለኹ? ኩሎም ውሉድ ኣምላኽ ብመንፈስ ኣይምርሑን እዮም። እቶም ብመንፈስ ኣምላኽ ዝምርሑ ግን ሳንሺፕ ውሉድ እዮም። ሎማዓንቲ ግን ውሉድ ኮይንና ብመንፈስ ኣምላኽ ክንምራሕ ንምጻእ እየ ዝብል ዘለኹ። ኣሜን። ጽን ንበል። ንጴጥሮስ ዝበላ ቃል እስኪ ብኣ ኣንቢበ ክውድእ እየ። እግዚኣብሔር ይመስገን። ንስኻ በጽሒ ከሎኻ ባዕልኻ ተዓጢቕካ ኢልዎ የሱስ። ኣብ ዮሃንስ 21:18፣ ንስኻ በጽሒ ከሎኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ኔርካ። ምስ ኣረግካ ግና ኣእዳውካ ከም እተልዕል እሞ ካልእ ከም ዘዕጥቐካ ናብ ዝደለኻዮ እውን ከም ዝወስደካ ብሓቂ ብሓቂ እብል ኣለኹ። ጴጥሮስ መጀመርያ ባዕሉ ፈንጠርጠር እዩ ዝብል ነይሩ፣ ትዝክርዎ? ተሃዊኹ ምልስ ከም ዝገብር፣ ሓዊ ውሪድና ዶ ኸነብል ዝበሎም እውን ምስ ጴጥሮስን ሓውን ኮይኑ ንሶም እዩ። ስለዚ መጀመርያ ባዕልኻ ከምዚ ትገብር ነይርካ። ግና ኸ ኢልዎ፣ ደሓር ግና ምስ ኣረካ ባዕልኻ ኢድካ ኸተልዕል እሞ ካልእ መጺኡ ከዕጥቐካ። መንፈስ እግዚኣብሔር መጺኡ ከም ዘዕጥቖ፣ መንፈስ እግዚኣብሔር መጺኡ ከም ዝወስዶ እዩ ዝዛረብ ዘሎ። ናይ ስጋ እርጋን ኣይኮነን። እግዚኣብሔር ይመስገን፣ እግዚኣብሔር ይመስገን። ሎማዓንቲ ብስጋ ክንኣርግ ኣየድልየናን እዩ። ንእስነትና ኸኣ ንእግዚኣብሔር ክጎየሉ ኣለዎ። ግና ኸ እግዚኣብሔር ይመስገን። ንእረገሉ ዶ ንጎይታ? ናህና ኣካይድና ረሽ ይበለና ዶ? እስኪ ንተስእ ንጸሊ። ሃሌሉያ። ሎማዓንቲ እስኪ ምርሓኒ ንበሎ። ኣብ ቅድሜኻ ኣረግት ኮይነ ናተይ ኣካይዳ ኩሉ እስኪ ደው የብል። ንስኻ መጺኻ ኣዕጥቐኒ በልዎ። ኣሕዋተይ፣ ከምዚ ስለ ዝገበሩ እዮም ሃዋርያት ተዓዊቶም ከይዶም። ነቲ መንፈስ እግዚኣብሔር ከዕጥቖም። ሃሌሉያ። ንመንፈስ እግዚኣብሔር ደው ከብሎም፣ ንመንፈስ እግዚኣብሔር ዳይሬክሽኑ እንዳተቐበሉ ስለ ዝኸዱ እዮም ኣድማዒ ኮይኖም። ብሕልሚ ቅበሉ ነይሮም። የሱስ ባዕሉ ክንሪኦ እንከለና ብመንፈስ ተመሪሑ ናብ በረኻ ኸደ። ኣብኡ ኸ 40 መዓልቲ ብጾም ጸሎትን ከም ዝጸንሐ ነግረና። ጳውሎስ ንሓደ ቦታ ከይዱ ወንጌል ክሰብከሎም ምስ ደለየ ብለይቲ እንዳጸውዐ ንዓ፣ ንዓ ርድኣና ክብሎ ረኣየ። እግዚኣብሔር ብዝበሎ ኸዓ ከይተጠራጠርካ ከይዱ። እግዚኣብሔር ክመርሓና ይደሊ ኣሎ። I don't know። እግዚኣብሔር ናብ ሓድሽ ዳይሬክሽን ከእትወና ደሊ ኣሎ። ናብ ዕረፍቲ ከእትወና ደሊ ኣሎ። ሃሌሉያ። ናይ እግዚኣብሔር መንፈስ ምርሓና። ምናልባት እዚኣ ቃል ኩሉ ሻዕ ትገርመኒ። እግዚኣብሔር ጻድቕ ምዃኑ ምእንቲ ከውርዩሲ ብእርግናኦም ይፈርዩ፣ ይረዊን ይለምዑን። እቲ እርግና፣ ኣብ እርግናኻ ብስጋ፣ ዋላ ብስጋ ኢድ እንዳሃብካ፣ ናብ እግዚኣብሔር እንዳሃብካ ኢኻ ትኸይድ። That's why እንዳኣረግካ ክትከይድ ከለኻ ኣብ ቤት እግዚኣብሔር መሊሱ እዩ ንእግዚኣብሔር ዝምችኣሉ። እንዳፈረኻ ትኸደሉ ምኽንያት እውን እዚ ኸውን ኢለ ሓስብ። ሎማዓንቲ ግን እስኪ ብንእስነትና ከለና እውን ንእግዚኣብሔር ንእረገሉ። ኣካይዳይ ደው የብል በል። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እዛ መዝሙር እስኪ ክንዝምራ ኢና እሞ ብኡ ሓይሊ ናይ እግዚኣብሔር ዝሓልፍ ኣሎ። ሎማዓንቲ ዝብለና ዘሎ ሓድሽ ምዕራፍ እግዚኣብሔር ከም ዝኸፍት እዩ። ኣዕኑድ ናይ ጸላኢ ንፈርዖን ዝግስግስ ዘበለ፣ ሃሌሉያ፣ ተጠዊ ዓንዲ ዘመና ዝደቁስ፣ ንሕና ግን ምርኮ እንማርኸሉ እዩ። እግዚኣብሔር ይመስገን። ጸላየይ፣ ጸላየይ፣ መሰረቱ ኩሉ ተማሕዩ ካብቲ ዘርአይ ካብ ዓሌተይ ኣዕንዱ ተሰይሩ ጸላየይ፣ ጸላየይ፣ መሰረቱ ኩሉ ተማሕዩ ካብቲ ዘርአይ ካብ ፕሮፌቲክ ወርድ እዩ። እግዚኣብሔር ኣብ ዝቐረባ ግዜ ዝገብሮ እዩ። ሃሌሉያ፣ ሃሌሉያ። ምስ መሰረታት ኢና ዲል ንገብር ካብ ሕጂ ንኔው። ኣዕንዱ ተሰይሩ ጸላእየይ፣ ጸላእየይ፣ መሰረቱ ኩሉ ተማሕዩ ካብቲ ዘርአይ ካብ ዓሌተይ። ኣዕንዱ ተሰይሩ ጸላእየይ፣ ጸላእየይ፣ መሰረቱ ኩሉ ተማሕዩ ካብቲ ዘርአይ ካብ ዓሌተይ። ኣዕንዱ ተሰይሩ ጸላእየይ፣ ጸላእየይ፣ መሰረቱ ኩሉ ተማሕዩ ካብቲ ዘርአይ ካብ ዓሌተይ። ዓንዲ ዝኾነ ፈርዖን ዘበለ ናብ ባሕሪ እግዚኣብሔር ብኡ ዝኸብረሉ እዩ። ኣዕንዱ ተሰይሩ ጸላእየይ፣ ጸላእየይ፣ መሰረቱ ኩሉ ተማሕዩ ካብቲ ዘርአይ ካብ ዓሌተይ። ኣዕንዱ ተሰይሩ ጸላእየይ፣ ሓላየይ መሰረት ኩሉ ተማሕዩ ካብቲ ዘርአይ ካብ ዓሌተይ ኣዕንዱ ተሰይሩ ጸላየይ ጸላየይ መሰረቱ ኩሉ ተማሕዩ ካብቲ ዘርአይ ካብ ዓሌተይ። ሓይሊ እግዚኣብሔር። የስ። መዝገብ ጸልማት ይብዝበዝ ኣሎ፣ ይብዝበዝ ኣሎ። ብርሃን ክርስቶስ እናደመቕ ይደምቕ ኣሎ። መዝገብ ጸልማት፣ ሃሌሉያ፣ ይብዝበዝ ኣሎ። ብርሃን ክርስቶስ እናደመቕ ይደምቕ ኣሎ። ብርሃን ግርማት፣ ሃሌሉያ፣ ይብዝበዝ ኣሎ። ብርሃን ክርስቶስ እናደመቕ ይደምቕ ኣሎ። መዝገብ ጸልማት ይብዝበዝ ኣሎ። ብርሃን ክርስቶስ እናደመቕ ይደምቕ ኣሎ። መዝገብ ጸልማት ይብዝበዝ ኣሎ። ብርሃን ክርስቶስ እናደመቕ ይደምቕ ኣሎ። እናደመቐ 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 ይደምቕ ኣሎ። ንዘምሮ። እናደመቐ ይደምቕ ኣሎ። መዝገብ ጸልማት ይዝበዝ ኣሎ። ብርሃን ክርስቶስ ይደምቕ ኣሎ። መዝገብ ጸልማት ይብዝበዝ ኣሎ። ብርሃን ክርስቶስ ይደምቕ ኣሎ። ይደምቕ ኣሎ። ይደምቕ ኣሎ። ይደምቕ ኣሎ። እናደመቕ ይደምቕ ኣሎ። ይበርህ ኣሎ። ይበርህ ኣሎ። እናደመቐ ኣብ ህይወተይ፣ ኣብ ቤተይ፣ ኣብ ዓሌተይ፣ ኣብ ኤርትራ እዚ ብርሃን እዚ እናደመቐ ክኸይድ እዩ። የየ፣ like never before, like never before. መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ እናደም ይደምቕ ኣሎ። መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ እናደም ይደምቕ ኣሎ። ይደምቕ ኣሎ፣ ይደምቕ ኣሎ፣ እናደመቐ ይደምቕ ኣሎ፣ ይደምቕ ኣሎ፣ ይደምቕ ኣሎ፣ እናደመቐ ይደምቕ ኣሎ። ዳሕረዋይ ዝናብ ብሓይሊ እዘንብ ኣሎ፣ ንነፍሲ ወከፍ ሳዕሪ የረስርስ ኣሎ። ባዕሉ እናጠቐ፣ ሃሌሉያ፣ የዕጥቕ ኣሎ። ደገታት ሲኦል ዘይሕይሎ ሰራዊት ኣምላኽ የተንስእ ኣሎ። ዳሕረዋይ ዝናብ ብሓይሊ ይዘንብ ኣሎ፣ ንነፍሲ ወከፍ ሳዕሪ የረስርስ ኣሎ። ባዕሉ እናመርሐ ብቓሉ የዕጥቕ ኣሎ። ደገታት ሲኦል ዘይሕይሎ ሰራዊት ኣምላኽ የተንስእ ኣሎ። ዳሕረዋይ ዝናብ ብሓይሊ ይዘንብ ኣሎ፣ ንነፍሲ ወከፍ ሳዕሪ የረስርስ ኣሎ። ባዕሉ እናመርሐ ብቓሉ የዕጥቕ ኣሎ። ደገታት ሲኦል ዘይሕይሎ ሰራዊት ኣምላኽ የተንስእ ኣሎ። ደገታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስእ ኣሎ ናይ ሓዊ ኣገልገልቱ። ደገታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስእ ኣሎ ናይ ሓዊ ኣገልገልቱ። ኣዕንዱ ተሰይሩ ጸላየይ፣ ጸላየይ መሰረት ኩሉ ተማሒ ካብቲ ዘርአይ ኣብ ዓሌተይ። ኣዕንዱ ተሰይሩ ጸላየይ፣ ጸላየይ መሰረቱ ኩሉ ተማሒ ካብቲ ዘርአይ ኣብ ዓሌተይ። ሓይሊ ይዘንብ ኣሎ። ንነፍሲ ወከፍ ሳዕሪ የረስርስ ኣሎ። ባዕሉ እናመርሐ ብቓሉ የዕጥቕ ኣሎ። ሰራዊት ኣምላኽ፣ ሃሌሉያ፣ የተንስእ ኣሎ። እቲ ዳሕራይ ዝናብ ብሓይሊ ይዘንብ ኣሎ። ሃሌሉያ፣ የመርሕ ኣሎ። ቃሉ እናመርሐ ብቓሉ የዕጥቕ ኣሎ። ዕርገታት ሲኦል ዘይሕይሎ ሰራዊት ኣምላኽ የተንስእ ኣሎ። የተንስእ ኣሎ፣ ሃሌሉያ፣ የተንስእ ኣሎ። የተንስእ ኣሎ፣ ሃሌሉያ፣ የተንስእ ኣሎ። ይቐብእ ኣሎ። ተቐባበልዎ፣ ተጸበይዎ። ይቐብእ ኣሎ፣ ይቐብእ ኣሎ። ይዛሪ ኣሎ፣ ይዛሪ ኣሎ፣ ይዛሪ ኣሎ፣ ይዛሪ ኣሎ። ደጌታት ሲኦል ዘይሕይሎ፣ ብሓይሊ መንግስቲ ዝዳፍኡ፣ ምጽኣት ክርስቶስ ዘቀላጥፉ፣ የተንስእ ኣሎ ናይ ሓዊ ኣገልገልቱ። ደጌታት ሲኦል ዘይሕይሎ፣ ብሓይሊ መንግስቲ ዝዳፍኡ፣ ምጽኣት ክርስቶስ ዘቀላጥፉ ይትንስኡ ኣለዉ። ኣብዚ ቤት፣ ኣብዚ ቤት ናይ ሓዊ ኣገልገልቱ ኣነ እየ በል። ሃሌሉያ። ሻካ፣ ሻካ። ሰይ፣ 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 ሰይ። ኣይትርእዩን ዶ? ኣይተለልዩን ዶ? ሓድሽ ምዕራፍ ኣብዚ ቤት ይኽፈት ኣሎ። ኣይትርእዩን ዶ? ኣይተለልዩን ዶ? ሓድሽ ምዕራፍ በረኸት ይኽፈት ኣሎ። ኣይትርእዩን ዶ? ኣይተለልዩን ዶ? ሓድሽ ምዕራፍ ኣብዚ ቤት ይኽፈት ኣሎ። ኣይትርእዩን ዶ? ኣይተለልዩን ዶ? ሓድሽ ምዕራፍ ኤቤኔዘር ይኽፈት ኣሎ። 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 ኣይትርእዩን ዶ? ኣይተለልዩን ዶ? ሓድሽ ቅብኣት ክሰርሕ ጀሚሩ ኣሎ። ኣይትርእዩን ዶ? ኣይተለልዩን ዶ? ሓድሽ ለይቲ ኣባኻ ይግለጽ ኣሎ። In the name of Jesus. ሃሌሉያ። ናይ እግዚኣብሔር መንፈስ ከምኡ ይብል ኣሎ። ሃሌሉያ። ኣይትርእዩን ዶ? ኣይተለልዩን ዶ? ሓድሽ ምዕራፍ ኣብዚ ቤት ተኸፊቱ ኣሎ። ኣይትርእዩን ዶ? ኣይተለልዩን ዶ? ሓድሽ ቅብኣት ክዓዪ ጀሚሩ ኣሎ። ኣይትርእዩን ዶ? ኣይተለልዩን ዶ? ሓድሽ ሓይሊ ክግለጽ ጀሚሩ ኣሎ። ሓድሽ ምዕራፍ ተኸፊቱ ኣሎ። ሓድሽ ምዕራፍ ተኸፊቱ ኣሎ። ሓድሽ ምዕራፍ፣ ሓድሽ ምዕራፍ ናይ ህይወትካ። ሓድሽ ምዕራፍ ተኸፊቱ ኣሎ። ሓድሽ ምዕራፍ ተኸፊቱ ኣሎ። ሓድሽ ምዕራፍ ተኸፊቱ ኣሎ።